በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አጀኹ ነፍሰይ ተስፋኺ ኣብ ክርስቶስ ግበሪ። ገና ዓቕሚ ኣዳም ከይበፅሐኹ ስደት ኣርኪቡለይ ንዓደይ ገደፍኩ። ግን ሽግርን መከራን ባሕርን ሳራን ጥሒሰ ወፃኹ። እዚ ኩሉ ፍቓድ ኣምላኽ ካብ ኮነ ሕጂ እውን ክነብር ኣይከሲነ። ዘይታኸስ ሓላዊ ካብ ሃለወኒ እንታይ ከጨንቐኒ መን ይከፍርሐኒ? ካብ ቦታ ናብ ቦታ እንተቐየርኩ ኣሚን ኢለ ቀበለየ ይኹን ከም ፍቓዱ። ዝሕሸኒ ዝፈልጥ ኣምላኽ እዩ ዘለኒ፣ ዝጠቕመኒ ስፍራ ኣዳልዩ ዝፅዋዓኒ። ካባይ ዘይፍለ ኣዝዩ ዘፍቅረኒ። ኣጀኹ ነፍሰይ ተስፋኺ ኣብ ክርስቶስ ግበሪ። ኣጀኹ ነፍሰይ ተስፋኺ ኣብ ክርስቶስ ግበሪ። ካባኺ ዝጐድለዎ እሞ ተመስገን ዳኣበሊ። ዘይወዳእ ተስፋ ኣምላኽ ምስ ኩላትና ይኹን ኣሜን።